ኣምባሳደረይ ፈታሒ ነውጺ፣ ኣስማዓኒ ባ ትበሪኽ ድምጺ። ንገረኒ ኣጋውል ጸሓይ፣ ክትዓርብ ድያ ክትበርቕ ሰማይ? ኣምባሳደረይ ፈታሒ ነውጺ፣ ኣስማዓኒ እንዶ ትበሪኽ ድምጺ። ንገረኒ ኣጋውል ጸሓይ፣ ክትዓርብ ድያ ክትበርቕ ሰማይ? ኣንታ ዓይኒ ብርከይ፣ ስገመይ፣ ስገመየ፣ ብርሃነይ፣ ብርሃነየ፣ ንዓኻ እንተ ሒዘ፣ ክሳድ እንተ ሒዘ። የቀይ ባህርን ጉዳይ በፓርላማ አባላት ደረጃ እንኳን በሰሜን ሸዋ፣ በጎጃም ያያችሁት ዝናብ የተፈጥሮ ሳይሆን እኛ ያዘነብነው ነው። አዎ። አስተማማኝ መከላከያ አለን እኛ። አስተማማኝ መከላከያ አለን እኛ። እንዳትጠራጠር እሱ። አዎ። አንዳንዶች እግር ኳስ ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ኣገዳሲ ኣርእስቲ ኢና ክንርኢ። ንሱ ድማ ናይ ሎሚ ኣርእስቲ ብዙሕ ኣርእስታት ካብ ተጋሩ ዝመፀ እዩ ክኸውን። ዝተፈላለየ ርእይቶ ካብ ምሁራት ናይ ተጋሩ ክንሰምዕ ኢና። እሱ ድማ ብጣዕሚ ዘገርም እዩ። ሓንቲ ካብተን እዛ ቪድዮ ኣብ ናይ ትግራይ ሚድያ ትዘውር ዘላ ቪድዮ እያ። ንሳ ድማ ፕሬዚደንት ኢሳያስ ኣብ ገለ ኣጋጣሚ ዝገበሮ ኢንተርቪው እዩ። ግን ደሓን ዓቕሊ ጌርኩም ስምዕዋ፣ ብዙሕ ኣገዳሲ ሓበሬታ ኣለዋ። ንሳቶም እዮም ዝያዳ ዝዛረቡ፣ ናተይ ርእይቶ ክበላ እየ። ብዛዕባ እቲ ተሰሪቕና ኣይተሰረቕናን ወይ ኤርትራውያን ሸፋቱ ዝበልዎ እውን ንዑ ዝምልከት ቪድዮ እውን ሓድሽ ሓበሬታ ወፂኡ ኣሎ። መን እዩ ዝያዳ ኣብ ከምኡ ክነጥፍ ዝኽእል መብርሂ ክኸውን ዝኽእል ክንርኢ ኢና። ካልእ ናይ ወፃኢ ዲፕሎማት ዝተዛረብዎ ብዙሕ ክንርኢ ኢና ኣብዚ፣ ብፍላይ ኣብቲ ኣጀንዳ ናይ ቀይሕ ባሕሪ ብዝተፈላለዩ ኤሊት ናይ ኤውሮጳውያን ኤክስፐርትስ ወይ ኣሜሪካውያን ኤክስፐርትስ ይዝረብ ኣሎ። ስለዚ ፕሊስ ላይክ ግበሩ፣ ሰፖርት ግበሩ፣ ክሳብ መወዳእታ ጽንሑ። ኣገዳሲ ሓበሬታን ፍልጠትን ክህልወና እዩ። መጀመርያ ናይ ሻዕብያ ተኾይኑ ባዕሉስ ክወድቕ ኣይከኣለን። ይወድቕ ኣሎ ተጸበዩ ኢና ንበሃል ኣለና። ንሱ ክወድቕ ክንጽበስ ከመይ ቢልና ኢና ስቕ ንብል? እቶም ሰብ እኮ ይወጹ ኣለዉ። ሰብ ዶ ወጺኡ ይውዳእ እዩ? እቶም ዘለዉ እኮ ይምጉት ኣሎ። ድሓር ናይ ወጻኢ ድማ እንዳሰሓበ የምጽእ ኣሎ፣ ይነብር ኣሎ። እዚ እቲ ንካድረታት ናይ ወያነ እቲ ፕላን ናቶም እዩ ዝነግሮም ዘሎ። ኩሉ ሰብ ወፂኡ ክውዳእ ኢልኩምና፣ ግን ዝውዳእ ሰብ ኣይረኣናን። ብዙሕ ሰብ ይወፅእ ኣሎ፣ ግን ኣይተወደአን ኢሎም እቲ ቀደም ዝነበሮም ኣጀንዳ እንታይ ከም ዝነበረ ካብ ኣፎም ንኽሰምዖ ኢለ እየ። ስለዚ ኣጌን ኣጌን ኩሉ ግዜ ክርዳእኩም ክኽእል ኣሎ፣ እቲ ዕላማ እንታይ ከም ዝነበረ ምፍላጥን ምግንዛብን የድሊ። ዘበልካ እንትኸድና ምስ ምዃንኻ ኣብዚ ዘለካ ሓሳብ እንታይ እዩ ንምባል ንተዓዘብትና እውን ወይ ንኢትዮጵያውያን እውን ሓሳብካ ክትካፍል ኣብዚ ዳግም ፀዊዐካ ኣለኹ። ንተቐባልነትካ ከመስግነካ ቅድሚት። እስቲ ናብ ድሕሪት ንመለስ እሞ ከሀገር በስተጀርባ ምስቲ በሪ ባሕሪ ተኣሳሲሩ ብኸመይ ኢኻ ክትፅሕፎ ክኢልካ? ካብኡ ንጀምር እስቲ። እንታይ እዩ ይመስለካ፣ ከም ብታሪክ እውን እናተነገረና ዝዓበየ፣ ንሕና ኣክሱማውያን ኢና፣ ብፍላይ ከም ተጋሩ። ስለዚ ኣክሱም ክትብል ከለኻ ኣዱሊስ ኣሎ። ኣክሱም ክትብል ከለኻ ባሕሪ በሪ፣ ባሕሪ ምውናን፣ መራኽብ፣ ዓለም ኣቀፋዊ ንግዲ ብመራኽብ ምኻድ፣ ኩሉ ዝግበረሉ ዝነበረ ኩነታት እዩ ነይሩ። ኣብ ኣጋጣሚ እቲ ናይ ባሕሪ መሰል ናይ ኢትዮጵያ ኣግባብ ዘይኮነ መንገዲ፣ ኢፍትሓዊ ብዘይኮነ መንገዲ ናይ ባሕሪ በሪ ስኢንና ዝብል ስምዒት ስለ ዝነበረ ነቲ ሽዑ እዋን፣ ብፍላይ ምስ እዚ ምስ ኢትዮ ኤርትራ ውግእ ተታሒዙ ኣብ ባድመ ነበረ ምስ ናይ ኣልጀርስ ዝኸድናሉ፣ ናብ ሄግ ዝኸድናሉ ኩነታት ተታሒዙ፣ እቶም መንግስቲ ዝኸዶም ዝነበረ መንገዲ ብኣጠቓላሊ ሃገራዊ ረብሓ ይኹን ብዘላቒ ናይዚ ከባቢ ሰላም ድሕንነት ዝሕልዎ ኣይኮኑን ካብ ዝብል ስምዒት እዩ እቲ መፅሓፍ ተፃሒፉ። ኣብቲ እዋን እዚ መፅሓፍ እዚ ኣብ ዝሕተመሉ ግዜ ከዓ ዓረና ዝበሃል ውድብ እናጣየሽና ዝነበርናሉ እዋን ነይሩ። ዓረና ከዓ ካብ ዝሓዞም ሓደ መሰረታዊ ሕቶታት ኢትዮጵያ ናይ ባሕሪ በሪ ናይ ምውናን መሰል ኣለዋ፣ ይግባእ እዩ፣ እዚ ክትቃለሰሉ ኣለዋ ኢሉ ከም ፕሮግራም ሒዙ ስለ ዝነበረ፣ ኣነ ከዓ ኣብቲ ውድብ መስራታይ እና ኣባል ኣመራርሓ ስለ ዝነበርኩ፣ ያው እቲ ሓሳብ መፅሓፍ ክፅሕፍ ኢለ ማለት እዩ። ብዓይኒ ደራሲ ጥራሕ እንተይኮነሲ፣ ከም ዜጋ፣ ሚስጥር እዩ። ባሕሪ ማለት ሚስጥር እዩ። ብኡ ኣቢልካ ብርክት ዝበሉ ሃገራዊ ንሃገር ክረብሑ ዝኽእሉ ዛዕባታት ምስ ዓለም ተራኽበሉ ወይ ተከናውነሉ ድልድይ እዩ። ስለዚ ኢትዮጵያ እውን ብፍላይ ንባሕሪ በሪ ኢላ ወይ ንወደብ ኢላ ተውፅኦ ወፃኢ ክሳብ ቀረባ እዋን ልዕሊ 500 ቢልዮን፣ ልዕሊ 5 ሚልዮን መዓልታዊ ዶላር ምዃኑ እዩ እናተገለፀ ዝርከብ። እሞ እዚኦም ኣብ ምቕራፍ ኣብ ኢኮኖሚያዊ ረብሓኡ ከም ዘሎ ኮይኑ፣ ካልኦት ጂኦፖለቲካዊ ተሪእናዮ እውን ናይ መስሕብ ናይ ፖለቲካ ዓለምና ምስ ምዃኑ እቲ ዓይነት ብሓፈሻ እቲ ዓይነት ርድኢት የለካ ኣብ ረብሓቱ። እወ፣ ክልተ ነገር እዩ። ሕዚ ኢትዮጵያ እንታይ እያ ትሓትት ልብል ፅርይ ዝበለ ርድኢት ኣይሓዝኩ ዘለኹ ሰዓት እዚ። ማለት ናይ ምጥቃም መሰል እያ ትሓትት ዘላስ ናይ ሂስቶሪካል ዝኾነ ታሪካዊ ናይ ባሕሪ በሪ ናይ ምውናን መሰል እዩ ዝብል ነገር ያው ኣብ ከይዲ እናፀረየ ክመፅእ እዩ ኢለ ይሓስብ። ክልቲኡ ግን ዝተፈላለየ ነገር እዩ። ናይ ባሕሪ መሰል ናይ ምጥቃም ንሱ ብዓለም ለኸ ሕጊ እውን ኣሎ እዩ፣ ብኣህጉራዊ ሕጊ እውን ኣሎ እዩ። ዝኾነ ኣብዚኣ ሕጂ ኣህጉራዊ ሕቶ፣ ኣህጉራዊ ሕጊ ክብል ከሎ ንእሽተይ ዝዛረባ ክንሰምዓ ኢና። ንዓ ድሕሪያ ክንውዲ ኢና። ነዊሕ ኢንተርቪው ዘለዎ ግን ንእሽተይ ክንሰምዓ ኢና። ኣብዚኣ ኣህጉራዊ ሕጊ ትብል ዝብሎ ዘሎ ኩሉ ሸንኮለል ስለ ዝኾነ እዚኣ ንስማዓዮ። ናይ ባሕሪ በሪ ዘይብሉ ዓዲ ኣብ ጎረቤቱ ዘሎ ናይ ባሕሪ በሪ ዘለወን ሃገራት ናይ ምጥቃም መሰል ከም ዘለዎ የውግዕ እዩ። ግን እዞም ሕግታት እዚኦም ፕራክቲካሊ ናብ ስራሕ ታምፅኦም እንተለኻ ብዙሕ ተግባራዊ ዘይኮኑ ነገራት መዓት ነገራት ኣለዉ። ብፍላይ ናይ ኣፍሪካ ዝበሃል ኣህጉራዊ ሕጊ ከፍፅመሉ ዝኽእል ዓቕሚ እውን ስለዘይብሉ፣ ስቕ ኢልካ ኣሎ ንማለት ተዘይኮይኑ ዝሕግዘካ ነገር ኣይኮነ። ናይ ዓለም ለኸ ሕጊ እውን ከምኡ፣ ሓንቲ ናይ ባሕሪ በሪ ዘይብላ ዓዲ ናይ ባሕሪ በሪ ናይ ምጥቃም መሰል ካብ ከባብታ ክትረክብ ከም ዘለዋ ይድንግግ እዩ። ግን ሓንቲ ሃገር ብዝኾነ ምኽንያት ኣየገልግልን እንተኢላ ዘለዋ ደው ተዓፅያ፣ ናይ ፀጥታ ስግኣት ኣለኒ ደው ተዓፅያ፣ ዘይግቡእ ዝኾነ ክፍሊት እንተሓቲታ ብጣዕሚ እዚ ክሕግዘካ ይኽእል እዩ። ንኣብነት ኣብ ጉዕካ ሶ ሰሚዕኩሞ ዶ? ብዓለም ለኻዊ ሕጊ ዝኾነ ነገር ክግበር ከም ዘይክእል እዩ ዝእመን ዘሎ። ኣዞ ኤክስፐርት እዩ ተባሂሉ መፅዩ ዘሎ። እቲ ሓቂ ግን ኣይዶኖ ፈሊጡ ድዩ ከይፈለጠ መሊቕዎ። ብዘይታ ዋናኒ ኣፍ ደገ ባሕሪ ብዘይ ፍቓዳ ኣይደልን እየ እንተኢላ ወይ እውን ዋጋ እንተኽቢራ እውን ክኸሳ ዝኽእል ወይ ክኽልክላ ዝኽእል ሓይሊ የለን። ብፍቓድ ናይታ ኣፍ ደገ ባሕሪ ዘለዋ ሃገር ጥራይ ክኸውን ዝኽእል እምበር ብሓይሊ ክእዝዛ ዝኽእል ሓይሊ ወይ ሕጊ ከም ዘየለ የነፅረሎም ኣሎ። እዚ ከዓ ሾክ እዩ ንዓታቶም። እዚ ግን እቲ ሕጋዊ መንገዲ እዩ። ስለዚ ኤርትራ ወይ ይኹን ካልኦት ሃገራት ፈትየን እየን ክባ ዝኽእላ። ልዕሊ ኩሉ ግን እዚ ኩሉ ዝብሎ ዘሎ ከዓ ኣፍ ደገ ባሕሪ ንምጥቃም ዳ እምበር ወተሃደራዊ እዚ ንክትምስርት ዝግበር የለን። እንታይ ይብሉ ሕጂ? ካልኦት ሓይልታት ኣለዉ እንዲዮም ኣብ ጅቡቲ፣ ናይ በዓል ቻይና፣ ናይ በዓል ኣሜሪካ። እወ፣ ከፊሎም ስለ ዝኣትዉ ዘለዉ፣ ገንዘብካ ከፊልካ፣ ሚልዮናት ጫሕ ኣቢልካ፣ ልክዕ ከምቲ ወደብ ዝግልገልዎ ዘለዉ ናይ ኔቫል ቤዝ ወይ ድማ ናይ ሓይሊ ባሕሪ ቤዝ እውን ክትገዝእ ትኽእል ኢኻ። ኣብ ኤርትራ እውን እኮ ኢማራት ካብ 2015 ዲኣ ኣቢሉ ኣትዩ ነዊሕ እዋን ተገልጊሉ እኮ እዩ። ግን ኣብቲ ስምምዕ ስለ ዘይተሰማምዑ ንብረቱ ጠርኒፉ ከም ዝወፀ እዩ ዝግለፅ። ኣብዚ እዋን እዚ ድማ ከም ፅንፅንታ፣ ርጉፅ ኣይኮነን ኣብዚ ከምፅኦ ኣይደለኹን፣ ግን ከም ፅንፅንታ ምስ ራሻ ዝኸይድ ዘሎ ጉዕዞ ገለገለ ምዕባለታት ዘለዎ ኮይኑ ይስምዓኒ። ኣብ ትዊተር ብዙሕ ሓበሬታ ርእየ ነይረ፣ ግን ፋክቹዋሊ ንፁር ዝኾነ ሓበሬታ ክረክብ ስለ ዘይከኣልኩ ኣብዚ ከምፅኦ ኣይከኣልኩን። ግን እቲ ቲዮሪ ናይ ራሻ ኣብ ባፅዕ ተራእያ ወይ ነፋሪት ናይ ራሻ ወይ ከዓ ወታደራዊ ሓይሊ ናይ ራሻ ኣብ ባፅዕ ሲ ተራእዩ ነይሩ ዝኾነ ዝብል ሲ ርእየ ነይረ። ግን still this is not confirmed። ኮንፈርምድ ዘይኮነ ድማ ስፐኩሌሽን ከም ዘሎ ክሕብረኩም እየ፣ ወይ ከዓ ከምዚ ፅንፅንታ ከም ዘሎ ግን ርግፀኛ ግን ኣይኮነን። ምስ ኮነ ኣብ ግዜኡ ነምፅኦ። So ንእሽተይ ንስማዓዮ። Now we will go to ናይ መለስ ዜናዊ ኣጀንዳ ወይ ከዓ ስትራቴጂ ክንርኢ ኢና። በዚ ገዛ ሕዚ ዝኾነ ሰብ ናይ ምክራይ መሰል ኣለዎ ይብለካ እዩ እቲ ሕጊ ማለት እዩ። ነቲ መካራይ ግን ኣግድዶ ይኽእል። ብከምዚ ኣካርዮ ወይ ነገለ ኣካርዮ ወይ ብከምዚ ኣካርዮ ኢሉ ኣግድዶ ኣይኽእል። ስለዚ እቲ ንዓለም ሕጊ ይድግፈኒ እዩ ትብሎ ወደብ ናይ ምጥቃም መሰል ኣብ ከምዚ ዝበለ እዩ ይርካ። ካብኡ ብዝሓሸ እንዲያውም ኣብ እንካ ሃባ ዝተመሰረተ ኣብ ስምምዕነት ኣብ ክልቲኦም ሃገራት ብዝህሊ ምርድዳእ ብዝህሉ ሓበራዊ ረብሓ። እዚኣ እታ መልሲ። ስለዚ እቲ ዝበለፀ መንገዲ ብምርድዳእ እንካን ሃባን ካ ዘይኮነ እንካን ሃባን ክትብል ትኽእል ኢኻ። የስ፣ ግን ብፍቓድ ብስምምዕ ብዲፕሎማሲ ጥራይ እምበር ብሓይሊ ኣይኮነን ኢሉ፣ ናይ ሓይሊ ካላርስ እዩ። ብሕጋዊ መንገዲ ኣፍ ደገ ባሕሪ ክንረክብ ኢና ኢሎም እዛ ኣብቲ ቲቪ ጎስጓስ ዝገብርዎ ዘለዉ፣ I am sure ነዚኣ ክብሎም ኢሎም ኣይዓደምዎን፣ ምናልባት ኣይምለስን እውን ይኸውን እዩ። ግን እታ ሓቂ፣ እታ ክውንነት፣ እታ ሎጂክ እሳ እያ ክትከውን ትኽእል። ሕጂ ናብ ኔክስት ቶፒክ ክንሓልፍ ኢና ከይነውሓና። ኔክስት ቶፒክ ናትና ናይ ነዊሕ እዋን ዲፕሎማት ወይ ከዓ ኣምባሳደር ናይ ኣሜሪካ ኣብ ኢትዮጵያ ዝነበረ፣ ንመለስ ድማ ብቐጥታ ዝፈልጦ፣ ንጉዳይ ባሕሪ ዝሃቦ ኢንተርቪው ኣሎ። ብዝለንቀነ ብዙሕ እናተጨራረመ ይኸይድ ኣሎ፣ ግን ካብቲ ተጨራሪሙ ዝወፅእ ዘሎ ንእሽተይ ኮንቴክስት ክንረክብ ፅቡቕ ዝኾነት ኢንተርቪው ኦሪጂናሊ ገለ ክፋሉ ክንሰምዕ ኢና። Let's go. Please like ግበሩ፣ ሰፖርት ግበሩ። The Horn of African region. So, as I said, as an accomplished and well-known diplomat, how do you characterize the current political situation in the Horn of Africa, particularly Eritrea, Ethiopia, Djibouti, and the two Sudans and so So ቀዳመይቲ ሕቶ እንታይ ይብል ኣሎ? ምስቲ ኩሉ ቀርኒ ኣፍሪካ ፅቡቅ ጌርካ ትፈልጣ ዝኾንካ፣ ከምኡውን ኢትዮጵያ ኣብ ልበይ ዝተቐመጠት ሃገር እያ። ኢንፋክት እዚ ሰብ እዚ ብሚኒስትሪ ሓበሬታ ናይ ኤርትራ ብየማነ ገብረ መስቀል ብዙሕ ግዜ ዝንቀፍ ሰብ እዩ። ገለ ካብቶም ንውግእ ናይ ዝምድና ኣብ መንጎ ኢትዮጵያን ኤርትራን ዝነበረ ንክፈርስ ብዙሕ ዝሰርሕ ከም ዝነበረ እዩ ዝጥቀስ። ኣነ እኳ ብዙሕ ኣብ ትዊተር ስለ ዘይከታተሎም ዝነበርኩ ክሳብ ክንድኡ ፈልጦም ነይረ ይብል እየ፣ ግን ኣብ ክመላለሱ ዝረኣኹ ኮንቨርሴሽን ነይሩ። So እንታይ ይብል ኣሎ? እዚ ኣብ ቀርኒ ኣፍሪካ ዝኽየድ ዘሎ ጉዳይ ናይ ብፍላይ ብኢትዮጵያ ከመይ ትሪኦ ዝብል ሕቶ ኣለዎ። እስከ ንስማዓዮ እንታይ ይብል። ናይ ኣሜሪካ ዲፕሎማት ዝነበረ እዩ። ናይ ሕጂ ዘለዉ እንታይ ከም ዝብሉ ዘለዉ ፅንሕ ኢልና ክንሪኦ ኢና። Somaliland? Yeah, I characterize it as an absolute tragedy, maybe the greatest tragedy going on in the world today. Unfortunately, it's also an overlooked tragedy because, in my view, it's certainly not getting the type of attention, high-level attention it really deserves. And it's very solvable. So እንታይ ኢሉ ኣሎ? ዓብዪ ትራጀዲ ወይ ዓብዪ ዘሕዝን ክስተት እዩ። ልዕሊ ኩሉ ድማ ከምቲ ዝግብኦ ኣቓልቦ ናይ ዓለም ይረክብ ዘይምህላው፣ ኤግዛክትሊ ኣቓልቦ ስለ ዘይረክብ ዘሎ ብሕጓስ ዝግበር ዘሎ ፕሮፓጋንዳ ዓለም ዲስትራክትድ ኣብ ትኾነሉ ግዜ እዩ ኣብ ቀርኒ ኣፍሪካ ኩሉ ግዜ ዓበይቲ ድራማቲክ ስጉምትታት ዝግበሩ። ግን ኣገይን ሓድሽ ነገር ኣይኮነን። ንቐፅል ግን። But again, unfortunately, we look around the world, there are other crises going on which seem to grab all of the attention. So these are allowed to just go on, and I fear that some of them may go on until they absolutely burn out. Yeah, I see your point, sir, especially in the Sudan and in Somaliland, in Somalia, in South Sudan as well. But I wanted to bring you to, I mean, to take you to this hot topic, as you would expect, that seems to be making the rounds in Africa and in the diplomatic circle, about Ethiopia's current questions or overture, I would say. And some people say it is ostensibly threatening rhetoric by the Ethiopian Prime Minister and higher officials regarding Ethiopia's need for access to the sea. In your expert analysis, sir, do you think the way the Ethiopian government is doing this thing timely? Is it tactful? Is it well thought of? Or just haphazard and probably even whimsical? So እንታይ እያ ትብል ዘላ እታ ሕቶ? ምስቲ ኩሉ ተመክሮ ናትካ ዘለካ ኣፍልጦ ናይቲ ዞባ ዘለካ ኣካይዳ ናይቲ ዲፕሎማሲ ኣፍልጦ ዘለካ፣ እዚ ብመንገዲ ኢትዮጵያ ዝግበር ዘሎ ንምሉእ ኣፍሪቃ መዛረቢ ኮይኑ ዘሎ ኣርእስቲ፣ እሱ ድማ ቴማ ናይ ቀይሕ ባሕሪ ንብዙሓት ሃገራት ስግኣት ዝፈጠረ ኩነታት፣ እዚ መንግስቲ ናይ ኢትዮጵያ ዝገብሮ ዘሎ ትኽክለኛ ድዩ? እቲ ግዜ ኸ ትኽክለኛ ንዑ ዝኸውን ድዩ? ቅኑዕ ድዩ? እንታይ ትብሎ? ውፅኢታዊ ድዩ? ብኸመይ ትገልፆ ዝብል ሎድድ ወይ ከዓ ብዙሕ ነጥብታት ዘለዋ ሕቶ ይሓቶ ኣሎ። ስለዚ ንስማዓዮ እስከ። How do you see this overture by Ethiopia? Let me put it this way. If I was in charge of the Ethiopian government, I would use different tactics to make the same points. I think that's very important. I'll tell you a short story, if I may. Yes. During the Ethio-Eritrean So መጀመርያ እንታይ ኢልዎ? ብሕፅር ዝበለ ክምልሰልኩም ቅድሚ እታ ናታ ዛንቱ ምውሳዱ ማለት እዩ። ኣነ ኣብ ሓላፍነት ናይ መንግስቲ ናይ ኢትዮጵያ እንተዝነብር ነይረ ብካልእ መንገዲ መቐመጥኮ ነቲ ጠለባት ናተይ። ስለዚ እቲ ዝብሎ ዘሎ ጌጋ ኣይኮነን እዩ ዝብል ዘሎ፣ እቲ ኣገባብ ዝጥቀመሉ ዘሎ እዩ ጌጋ ይብሎ ኣሎ። እስከ ንስማዕ እንታይ ማለት እዩ። ሕጂ ሓንቲ ኣብ ታሪክ ዘጋጠመት ክስተት ክዛረብ እዩ፣ ግን ኣገይን ተጠንቂቕና ኢና ክንሰምዖ ዘለና። እዚ እውን ከም ዓባይ ነጥቢ ኮይና ሼር ትግበር ኣላ፣ ግን we have to be careful about that. War. When we came to the end of the war, I was ambassador, and I had a long conversation, one-on-one, excuse me, with Prime Minister Meles. And I asked him, I said, "Okay, Ethiopian forces have broken through the Eritrean lines. The whole country is before you. Are you considering taking over either of the ports?" He said it would be an incredibly stupid thing to do because the countryside is so rugged that even if we took over the ports, the Eritreans could go up in the mountains and they could shoot at any ships coming in. And what insurance company in the world would insure any of the ships coming in if So እንታይ ዝብል ዘሎ፣ ድሕሪ እቲ ኲናት ናይ 98 ክሳብ 2000 ዝነበረ፣ እቲ ሰራዊት ናይ ኢትዮጵያ ኣብ ሳልሳይ ወራሪ most probably ዝዛረብ ዘሎ ደፊኡ ናይ ኤርትራ ኣትዩሉ ኣብ ዝነበረ ነዊሕ ዝርርባት ወይ ኮንቨርሴሽንስ ምስ ፕራይም ሚኒስተር ሽዑ ዝነበረ መለስ ርክብ ጌርና። ኣነ ድማ እንታይ ኢለ ሓቲተዮ እዩ ዝብል ዘሎ፣ ኣስተውዕሉላ እዛ ዘረባ። እታ ሃገር ኩላ ኣብ ኢድኩም ኣላ፣ ኣብ ቅድሜኹም ኣለኹም፣ ኣትዩኹም ኣለኹም። ሕጂ ነቲ ወደብ ክትሕዙ ትደልዩ ዲኹም ወይ ከመይ እዩ እቲ መንገድኹም ምስ በልክዎ፣ ወደብ ምሓዝ፣ ንሱ ዝበለ እየ ዝትርጉመልኩም ዘለኹ። ሓቅነቱ ግን ኣነ ዲስካስ ክንገብሮ ንኽእል ኢና ደሓር። እቲ ወደብ ክንሕዞ፣ እዚ እቲ ኣዝዩ ሕማቕ ውሳነ እዩ፣ ወደብ ናይ ኤርትራ ምሓዝ። ምኽንያቱ እሳቶም ኣብቲ ከምቲ ቀደሞም ድሕሪ ዝኾነ ነቲ ሃገር ሒዝና ወይ ወደብ ሒዝና ኣብቲ ጎቦታት ክኸዱ እዮም፣ ክሃድሙ እዮም። ኣብቲ ጎቦታት ኮይኖም ድማ ዘዝመፀት መርከብ ካብ ማዕዶ በክ ከብልዋም እዮም፣ ከቃፅልዋ እዮም። ስለዚ ኣይናይ ኢንሹራንስ ካምፓኒ እያ ናብ ወደብ ናይ ኢትዮጵያ ወይ ከዓ ዝኾነ መርከብ ገዚእና ሲ ኣይናይ ኢንሹራንስ ካምፓኒ እያ ኢንሹራንስ ክትበና ትኽእል? ምክንያቱ ዕጡቓት ጉጅለ ተትኸይድ ዘላ መርከብ ካብ ኔው እናጠመቱ ከቃፅልዋ ዝኽእሉ ሲ ብኸመይ ኢና ክንሰርሓሉ ንኽእል? ስለዚ it would be a stupid thing to do። ነዚ ኣፍ ደገ ባሕሪ ናይ ኤርትራ ብሓይሊ ክትወስድ ምፍታን ኣዝዩ ሓደገኛ ወይ ከዓ ውፅኢት ዘይብሉ ስቱፒድ ዝኾነ ውሳነ ክኸውን ዝኽእል ኢሉኒ ይብል ኣሎ። So ደሓን ንስምዓዮ እንታይ ናበይ ክኸይድ እዩ እቲ ዘረባ። They would be endangered like that. And to me, that goes to the heart of the issue. Yes, Ethiopia is the largest landlocked country in the world. And of course, Ethiopia would like to have access to the sea. But there are much better ways to do it than to threaten the neighbors, because the countries that have the ports also depend on the ports as economic activities. They want customers. So, you know, what is wrong with actually sitting down with all the possibilities and coming out? So እንታይ ዝብል ዘሎ? ስለዚ እቲ ኣገባብ ኢትዮጵያ ወይ ዓባይ ሃገር እያ፣ ብዙሕ ህዝቢ ኣለዋ፣ ኣፍ ደገ ባሕሪ የድልያ እዩ። ግን ኣፍ ደገ ባሕሪ ክትረክብ ካልእ መንገድታት እዩ እቲ ዝሓሸ ካብ በዚ ሕጂ እቲ መንግስቲ ዝኽተሎ ዘሎ ምፍርራህን ናይ ውግእ ዳንኬራን እዩ ዝብል ዘሎ። ስለዚ ካልእ እቲ ኣፍ ደገ ባሕሪ ዘለወን ሃገራት ኩላተን እቲ ኣፍ ደገ ባሕሪ ክሰርሕን ቁጠባዊ እቶት ከምፅኣለን ይደልያ እየን። ስለዚ ኤርትራ እንተኾነት እውን እቲ ኣፍ ደገ ባሕሪ ናታ ንዝሰርሕ ኣካል ክትህብን ኣታዊ ክትረኽበሉን ትደሊ እያ። ስለዚ ካልእ መንገዲ ብሰላማዊ መንገዲ ጌርካ ነቲ ኣፍ ደገ ባሕሪ ክትጥቀመሉ ትኽእል መንገዲ ኣሎ እዩ። እዚ ሕጂ ዝብልዎ ዘለዉ ግን ንኩሉ ከዋፅእ ዘይክእል መንገዲ ምዃኑ ክገልፅ እዩ ዝፍትን ዘሎ። ክንጥንቀቕ ክንክእል ኣለና። እዚኣቶም ኣብዚ እንታይ ይብሉ፣ ብድሕሪት እንታይ ይብሉ፣ ግን ኣብ ካልእ ትዊተር እውን ክልተ ሰለስተ ግዜ እቲ ናይ ውግእ ታህዲድ ናይ ፕራይም ሚኒስተር ኣቢ ብተደጋጋሚ ጌጋ እዩ፣ ነቲ ዞባ ድማ ዓቢ ሓደጋ እዩ፣ ዳግመ ግምት ክግበረሉ ኣለዎ ይብል ኣሎ። ሕጂ ኣምባሳደር ናይ ኣሜሪካ ዝነበረ እዩ እምበር ዘሎ ኣይኮነን። ኣብዚ እዋን እዚ ምስቲ መንግስቲ ርክብ የብለይን ይብል፣ ኣብቲ ቅድሚ ቆሪፀያ ስለ ዘለኹ እምበር፣ ኣብዚ ሕጂ ዝብሎ ዘለኹ ናተይ ከም ተዓዛቢ ዝብሎ እምበር ናይ መንግስቲ ኣካል ኣይኮንኩን። ግን ኩሉ ግዜ ኢድ ኣለዎም። ኣብቲ ስቴት ዲፓርትመንት ዝሰርሑ ዝነበሩ ኩሎም እዚኦም ኮንሳልታንትስ ኮይኖም እዮም ዝሰርሑ። ሕጂ እቲ ኮንሳልታንሲ ዝብልዎ ግን ኣብቲ ኢድ ኣለዎም እዩ። ስለዚ እቲ ዘረባ ናቱ እስከ ንስምዓዮ ንእሽተይ፣ ሽዑ ኣብታ ኔክስት ክንሰግር ኢና። Out with some kind of an agreement that benefits, you know, everybody. I mean, the Chinese love to use the term win-win, and these port deals are absolutely, you know, a potential for win-win. Not long ago, I visited one of the most fantastic ports I've ever seen in the country of Somaliland, you know, Berbera. And I know full well that, you know, the Somalilanders would be delighted to make some kind of a deal for use of the ports. So yes, Ethiopia has ended up being landlocked, and historians can go back and, you know, debate as to whether, you know, the whole Eritrean independence movement and, you know, did it make sense, et cetera, et cetera. But at the end of the day, it's not a good idea of geopolitics to threaten or even to try to take over ports militarily. Yeah, Mr. So እንታይ ዝብል ዘሎ ሕጂ፣ ብዙሕ ምርጫታት ክህሉ ይኽእል እዩ። ካልኦት ዕድላት ንኣብነት ኣብ ሶማሊላንድ ከይድካ በርቤራ እውን ፅቡቅ ወደብ ርየ ነይረ። ስለዚ ብዙሕ ዕድላት ክህሉ ይኽእል እዩ። ኣብ መወዳእታ ግን እቲ ኤርትራ ኣብ ታሪክ ንዓመታት፣ ንኣሽሓት ዓመታት ድዩ ንኣማኢት ዓመታት ተመሊስካ እዝን እትን ምባል፣ ናይ ኤርትራ ናፅነት ክኸውን ነይርዎ ድዩ ኣይነበሮን ምባል እሱ ካልእ ዘረባ እዩ ክኸውን ዝኽእል። ካብኡ ዝበልፅ ካልእ መንገዲ ክህሉ ምተኻለ። ኣገይን ብንፁር ኢትዮጵያ ትብሎ ዘላ፣ እቲ ፕራይም ሚኒስተር ዝብሎ ዘሎ ጌጋ እዩ፣ ክውገድ ይግብኦ፣ ክኾነን ይግብኦ ክብል ግን ንሰምዖ የለናን። ስለምንታይ እዚ ድማ ኢትዮጵያ እዚ ዲፕሎማት ናይ ኣሜሪካ ነዚ ኩነታት እዚ ኢድ ከም ዘለዎም ብተደጋጋሚ ዝረአ ዘሎ ኩነታት እዩ። ግዜ እንተረኺብና ክምለሳ ክንፍትን ኢና። ንእሽተይ እሞ ክንሰምዖ፣ ድሕሪኡ ኣብቲ ናይ ኣምባሳደር ናይ እቲ ማይክ ሃመር ዝበሃል እውን ኢትዮጵያ ኣትዩ ኣሎ ኣብዚ እዋን እዚ። Ambassador, so you said, you used the word threaten. So do you think, in your honest opinion, Ethiopia seems, or the government seems to be actually sending some signals about threatening the neighbors? I mean, I had some questions, follow-up questions that I had regarding that. No, not at all. But as you and I both know, the media likes to be sensationalist. So, you know, any leader in the world in any country can say anything at all, and we know that the media will put as much fire as possible into it. So That's true. You know, I cannot imagine that Prime Minister Abiy meant to sound like he was being threatening. So እንታይ ዝብል ዘሎ፣ ካብ ናትካ ተመክሮ ጉዕዞ ህይወት ካብቲ ዝሰማዕካዮ ኩሉ ሲ ብትኽክል ብንጹር ውግእ ክጅምር ይኽእል እዩ ወይ ናይ ውግእ መደብ ኣለዎ ክትብል ትኽእል ዶ ኢልዎ ሲ፣ ኖ ኣይመስለንን ኣነ። ምክንያቱ እቲ ሚድያ እዩ ነቲ ነገራት ዘጓሃህሮ ዘሎ እምበር፣ ኣነስ ካብ ዝፈልጦ ኣቢ እዚ ዓይነት ውግእ ክግበር ዝኽእል እዩ ዝብል እምነት የብለይን ዝብል መልሲ እዩ ዝህብ ዘሎ። ብትኽክል ከፊትካ ክትሪኦ ከለካ ግን ካብቶም ፕሮፓጋንዳ ዝገብሩ ዘሎ፣ ዝበርትዕ ፕሮፓጋንዳ ዝገብር ዘሎ ኣቢ ባዕሉ እዩ። ብኣፉ ድዩ ከምኡ ክብል ደልዩ ወይስ ብተግባር ከምኡ እዩ መደብ ዘሎ? ንግዜ ንገድፎ ጉዳይ እዩ። ነዚኣ እስከ ንስማዕ። ኣብ ትግራይ ዘጋጠመ ኩነታት እዩ ለስና። ዝበዝሕ ሰራዊት ከም ዝሰማዕኽዎ 80 ሚእታዊ ሰራዊት ትግራይ ብድሮን እዩ ተወቒዑ፣ ብድሮን እዩ ጠፊኡ ዝብል በቃ መደምደምታ ኣሎ እዩ። ዝበዝሕ 80 ሚእታዊ ማለት እዩ። እዚ ብድሮን ዝውቃዕ ግን ኣብ ባይታ እናሃለወ ኣይኮነን። ካብ ሓደ ናብ ሓደ ቦታ ክጓዓዝ ከሎ፣ ኣብ ክትኩስ ከሎ ምስ ታንክ ተፀጊዑ ወይ ምስ ከበድቲ መሳርያታት፣ እዚ ኣብኡ ዝፈሰሰ ደም ከይሓፀብካ፣ ከይከሓስካ፣ ከይደበስካ ሓፂን ኣስከሬን ንኣሕዋትና ዳርጋ ሸጥዎ እዮም። ከይተላዕለ ከሎ ሓፂን መፂን ክእረ ከሎ ዝሕዝነካ ማለት እዩ። እዚ እዩ እቲ ትግራዋይ ኮፍ ኢሉ ከስተውዕለሉ ዘሎ፣ ኮፍ ኢሉስ ከስተንትን ዝደልዮ ማለት እዩ። እና ብጣዕሚ ዘጉሂ ነገራት ትርኢ ምስቲ ናይ ሓወይ መስዋእቲ። ኣነ ኣይናስሓሉ። በቃ ሓወይስ ድሌቱ ኣብዛ ምድርስ ዝደልያ ዝነበረ ገይሩ ከይዱ። በቃ መስዋእቲ ከፍል ኢሉ ከይዱ። ክሕግዝ ኢሉ ሓጊዙ። መኪና ክህብ ኢሉ ሃዩ። ንብረቱ ገንዘቡ ኣብሊዑ ኣስትዩ። ኣብርሽ ዘይብልዖ ዘየስተዮ ሰራዊት ኣብቲ ኣርሙ ወይ ኣብ ኣሃዱኡ የለን ዘይከደኖ ማለት እዩ። ኣይካ ማለት እዩ። እዚ እንታይ ይብል ኣሎ ሰሚዕኩሞ ዶ? እንታይ ዓይነት እዚ ኩሉ ድሕሪ ውግእ ዘጋጠመ ዕንወት ናይ ኣብ ትግራይ ኣብቲ ውግእ ናይ ኢትዮጵያ ዝነበረ ዘጋጠመ ማለት እዩ። ንዑ እንታይ ይብል ኣሎ? እቲ ኩነታት ጌና ሰብ ሬሳ ከይተቐብረ ከሎን ገለ ከይተገብረ ከሎ ነዚ ሓፃውንቲ ኩሉ ኣኪቦም ክሰርቅዎ ጀሚሮም እዩ ዝብለኩም ዘሎ። It's crazy። ብተደጋጋሚ ዝመፀኒ ዘሎ ከምዚ። So ኣብ ውግእ ነርካ ነቲ ናይ ውግእ ሓፂን ከማን ነቲ ተረፍ ናይ ውግእ ዝኾነ ዝተቓፀለ ሓፃውንቲ ከማን ክገድፍ ዘይከኣለሲ ነቲ ካልእ ከ ክሰርቆ ኣይክእልን እዩ ኢልካ ክትሓስብ ዲኻ? 10 ግዜ ብዛዕባ ኤርትራ ካብ ትዛረቡ I think self check ዘድልዮም ዘለዉ ሕብረተሰብ ኮይኖም ይስምዑኒ። ምክንያቱ ሬሳ ናይ ሰባት ከይተረኽበ፣ ከይተኣከበ፣ ከይተቐብረ ከሎ፣ ንኣብነት ኣብ ኤርትራ እንተተመሊስና ናይ ኤርትራ ደርጊ ዝገደፎ ሓፃውንቲ ክሳብ ሕጂ ተኣኪቡ ኣሎ። ዝሰረቆ እውን የለን። እዚ ግን እዚ ሓፃውንቲ እቲ ቀልጢፉ ከም ተሰርቀ ይዛረበኩም ዘሎ። ስምዕዎ። እዩ እቲ ትግራዋይ ኮፍ ኢሉ ከስተውዕለሉ ዘሎ፣ ኮፍ ኢሉስ ከስተንትን ዝደልዮ ማለት እዩ። እና ብጣዕሚ ዘጉሂ ነገራት ትርኢ ምስቲ ናይ ሓወይ መስዋእቲ። ኣነ ኣይናስሓሉ። በቃ ሓወይስ ድሌቱ ኣብዛ ምድርስ ዝደልያ ዝነበረ ገይሩ ከይዱ። በቃ መስዋእቲ ከፍል ኢሉ ከይዱ። ክሕግዝ ኢሉ ሓጊዙ። መኪና ክህብ ኢሉ ሃዩ። ንብረቱ ገንዘቡ ፀላእቲ ሓፂን ዝወደቐ ክነርእዮም፣ ነቶም ካልኦት እውን ተመራመርቲ እውን መፂኦም ክንዲ ዝኣክል ኣብ ትግራይ ኣብ ንእሽተይ ዓዲ ክንዲ ዝኣክል መስዋእትን ክንዲ ዝኣክል ውግእ ተኻይዱ ኢሉ ንዓለም እውንስ መጋውሒ ኣብ ባይታ ወሪድካ ኢኻ ተጋውሖ። ብላዕሊ ኣይኮነን። ኣብ ባይታ ሪኦም ደቅና እውን መፂኦምስ ሪኦምስ ከም ዝበለ ዕንወት እዮም ኣብፂሖምልና ኢሉ ንውሉድ ወለዶ ዝሓልፍ ታሪኽ እዩ። እዚኦም ግን እንታይ ትገብር? ብጣዕሚ እቲ ዘሕመመኒ ፓርቲ እዩ ዝብለካ፣ እቲ ካሊእ ናይ ፖለቲካ። So ትሪእዎ ኣለኹም፣ ኢቭን ንኤቪደንስ ወይ ከዓ ንመረጋገፂ ክኸውን ዝግብኦ ዶኩመንት እውን እንተኾነ ተሰሪቑ ከም ዝኸደ ናብ ዝኾነ ከም ዘይበፅሐ እዩ ዝነግር ዘሎ። ስለዚ ኣገይን እቲ ናይ ስርቂ ነገራት ብተደጋጋሚ ክመላለስ ንሰምዖን እንሪኦን ኣለና። ግን ኣብ ካልእ ኮሜንት ክኣቱ ይክእልን እየ። ሕጂ ብዛዕባ እዚኣ ገይሮማ ዝፀንሑ ናብታ ኔክስት ቶፒክ ክሓልፍ እየ። ናብኣ ቅድሚ ምስጋረይ ነዚኣ ከርእየኩም ክፍትን እየ። ክሳብ ክንደይ ነገራት ከም ዘሎ ግን ምስትውዓል ከድልየና እዩ ኣብዚ እዋን እዚ። እዚኣ ጥራይ ክብለኩም ዘላ ኣነ። So let's have a look into what's happening in Addis Ababa right now. So US Special Envoy ዝበሃል እዚ ናይ ማይክ ሃመር ዝበሃል ናብ ኢትዮጵያ ኣትዩ ምስ ኣምባሳደር ናቶምን ምስቲ ሂማን ራይትስ ተረዲኹም ኣለኹም፣ ትሪእዎ ኣለኹም፣ Ethiopian Human Rights Council ዝበሃል ምስ ተራኺቡ ኣሎ ይብለና ኣሎ። ብተደጋጋሚ እዛ ሂውማን ራይትስ ካውንስል ትበሃል ዘረባ ድማ ንኻልእ መበገሲ ጠንቂ ምዃና ኣብ ተደጋጋሚ ኣሜሪካውያን ክኢላታት፣ ኤክስ ዲፕሎማት ዝነበሩ ዝነገሩና እዩ። ስለዚ እንታይ ይብላ ኣሎ? ኣብቲ ናይ ኢትዮጵያ ሂውማን ራይትስ ካውንስል ምስኡ ይራኸብ ከም ዘሎን፣ እቲ ፎከስ ናቱ ድማ ዲስካሽን ኦን ራይትስ፣ ሰብኣዊ መሰላት ኣብ ኢትዮጵያ ንምኽባርን፣ ኣብቲ ኮንፍሊክትስ ኣብ ኦሮሞን ኣብ ኣምሓራን ዘሎ፣ እዚ ሕጂ ንባዕላ ክልቲኦም ነቲ ኣብ ኣምሓራን ኣብ ኦሮሞን ዘሎ ብማዕረ ገይሩ ክገልጾ ከሎ ዘሕዝን እዩ ይብሉ ነይሮም እቶም ኣምሓሩ። ምክንያቱ ኣብ ኢትዮጵያ ዲቕ ዝበለ ውግእ እዩ ዘሎ፣ ኣብ ኦሮሞ ግን ሕልፍ ሕልፍ ኢልካ ዝግበር ዘሎ እዩ። ስለዚ ነቲ ናይ ጉዳይ ናይ ኣምሓራ ዓው ኢሎም ድምፂ ክህብዎ ከም ዘይደልዩ ዘለውን፣ also need for transitional justice and credible inclusive national dialogue። ስለዚ ከምኡ ድማ ፍትሒ ነቶም ገበን ዝተፈፀመሎም፣ ካብኡ ቀፂልና ድማ ንኩሉ ዘማእከለ ዲስካሽንስ ወይ ከዓ ዘተ ክጅምር ኣለዎ ይብል ኣሎ። እዚ ከዓ ብዙሕ ተቐባልነት ኣይረኸበን። ኢንፋክት ነዚኣ ስእሊ ጥራይ ግን ኣይኮነን ዘዛርብ ዘሎ። ብዙሕ ኣብቲ ትዊተር፣ ኣብቲ ኤክስ ፖስት ምስ ኮነ እዚ ስእሊ፣ ብምቕፃል እንታይ ኣጋጢሙ ነይሩ? ኣቐድም ኣቢሎም ቅድሚ ክንደይ መዓልቲ፣ ኦኬ፣ ኣብዚ ራእዩ። ቅድሚ ክንደይ መዓልቲ ነጊረኩም ነይረ። ኣብዚ ኣብ US ኤምባሲ ኣብ ኣዲስ ኣበባ እንታይ ፖስት ገይሩ ነይሩ መስለኩም? ኣብ ዝሓለፈ ብኦሮሞ ብዛዕባ እቲ ዝህብዎ ሰርቪስስ ገለ ክዛረብ ከሎ ነዛ ከተማ ናይ ኣዲስ ኣበባ ፊንፊኔ ኢሉ ጠቒስዋ ነይሩ። እዛ ፊንፊኔ ትብል ቃል ግን ክሳብ ክንደይ ግብረ መልሲ ከም ዝፈጠረት ወይ ከዓ እቲ ህዝቢ ክሳብ ክንደይ ሰንሲቲቭ ከም ዘሎ ንክትፈልጡ ኣብዛ ቪድዮ ንታሕቲ ገፀይ ነቲ ኮሜንት ከርእየኩም ክፍትን እየ። ኣብዚ ኮሜንት ተሪኢኹም ብተደጋጋሚ እዚ ዝግበር ዘሎ ሕማቕ ምዃኑ፣ ኩሉ እዚ ዝግበር ዘሎ ምስ ኦሮሞ ወጊንካ ንኢትዮጵያ ምጥቃዕ ምዃኑ፣ ፊንፊኔ ዝበሃል ቃል ነቲ ኢትዮጵያ፣ ነቲ ናይ ኣዲስ ኣበባ እታ እንኮ እቲ ብሄራት ብሓደ ዝነብረላ ከተማ እያ። እዚ ድማ ነቲ ናይ ኦሮሞ ኣጀንዳ ናቶም ንምግባር ዝገብርዎ ዘሎ ዘተባብዕ እዩ ብምባል ብተሪር ተቃውሞ ገይሮምሉ፣ ብዙሕ ኮሜንት ተፃሒፍላ ኣሎ። እቲ ኮሜንት ኩሉ ክንሪኦ ይንኽእል ኢና፣ ግን ኣገይን ኣብዞም ፊንፊኔ is just an alternative name for Addis Ababa. When you choose to use Finfinne, it's a political statement that it only belongs to Oromos. ስለዚ ነቲ ዘሎ ኩነታት መጓሃሃሪ፣ ነዚ ይቕረታ ንክሓትት ድማ ብተደጋጋሚ ሕቶ ቀሪብሉ እቲ ኤምባሲ ዝኾነ መልሲ ክህብ ኣይከኣለን፣ ይቕረታ ክብል ኣይከኣለን። ከምኡ ድማ ኣብዚ ረእይዎ፣ finally the mask came off፣ እቲ ዓቢጥኩሞ ዝነበርኩም ኣጀንዳ ባዕሉ በለኹ ኢሉ ወፂኡ ብምባል፣ እቲ ኩሉ ዝግበር ዘሎ ኣብ ኣምሓራ ዝግበር ዘሎ፣ ኣብ ካልእ ቦታታት ዝግበር ዘሎ ውራይ ኢልኩም ተጣቕዕሉን ትድግፍዎ ከም ዘለኹም ዝገልጽ እዩ። Thank you for your inclusive and providing blah, blah. ኦኬ፣ ኣብዚ ቁርብትለይ ጽቡቕ ምስለ። Where is Finfinne? Did you move? Again፣ ትሪእዎ ኣለኹም ብተደጋጋሚ ብዙሕ ኔጌቲቭ ዝኾነ፣ where is this? ብዙሕ ኔጌቲቭ፣ ዳርጋ ሓደ 500 ዝኸውን ኔጌቲቭ ፊድባክ ኣለዎ። እዚ ከዓ ተሪር ግብረ መልሲ እዩ ዘርኢ። ሕጂ ኣብዚኣ እስከ ንእሽተይ ንስማዕ ኣብታ ናይ ኢሳያስ ዘረባ ቅድሚ ምስጋርና። እቲ ፈታዊና ዝጸንሐ ኣብይ ኣሕመድን ማዕከን ዜና ኣልማያዲንን ወዝቢ ብዛዕባ ባሕርን ወደብን ኤርትራ ብዝተፈላለየ ኩርናዕ ንምንታይ እዮም ድቦላ ወዲቖሙና ዶ በልካ? ሓዝ ወዲ ሓወቦይ። ብዛዕባ ባሕሪ ንኣብይ ፈረንሳ ኣማኺራትኒ ዝብሎ ሓደ ጉዳይ ሒዙ ኣብ ሓደ ቦታ ምስ ሓደ ሰብ ተራኺቡ ነይሩ። ትህውትት ኣለኻ ምስ ተባህለ እዛ ዝደልይዋ ጸወታ ክትመዓራረየሎም ምዕራብ ካልእ ጽሕፍቲ ከዳልውሉ ነይርዎም። ኣዳልዮምሉ ድማ። ከይመኸረን ከይመርመረን ንካቢኔን ንሚድያን ዱብ ኣቢሉሎም። እመኑኒ፣ ልዕሊ እቶም ካቢኔ ብዛዕባ እታ ጉዳይ ሻዕብያ ገለ ክብል ምዃኑ ገሚቶሞ ነይሮም። ስለዚ ድማ እዩ ብወገን ኤርትራ ዝወሃቦ መልሲ ካብ ክልተ መስመር ዘይበዝሕ ክኸውን ዝተመርጸ። ስለዚ እቲ ቀዳማይ ሚኒስተር እታ ብዛዕባ ባሕሪ ዝተዛረባ ከምታ ንኣልማያዲን ጽሒፎም ዝሃብዋ እሞ እቲ ጋዜጠኛ ዘንበባ፣ ኣብይ ድማ ምስ ኣንበባ እዩ ክሰርሓላ ጀሚሩ እምበር ምስ ሰርሐላ ኣይኮነን ኣንቢብዋ። ብኸምኡ ድማ እዮም ኤሊት ኢትዮጵያ ገሊኦም ከዕርይዋ፣ ገሊኦም ዋላ ኣፍቀርትና ዝጸንሑ ነታ ቀለበታ ዝፈትሓ F1 መደርበይ ስኢኖምላ ኣብ ፍጹም ደንበርበር ተጸሚዶም ዘለዉ። ዋላ ምስ ምክትሉ ከም ዘይተማኸረላ እዚ ዝመለቐ ቪድዮ ተመልከት። ከዓሰብ ዓሰብ ሄደ። So ብዙሕ ነገር፣ ኩነታት እቲ ጽቡቅ ገይሩ ገሊጽዎ ነይሩ። ብጽፉፍ ከም ዘይተገልጸ እቲ ዝሓለፈ ዲፕሎማት ናይ ኣሜሪካ እውን ገሊጽዎ ነይሩ። እቲ ኮሚኒኬሽን ኣቢይ ኣሕመድ ዝተኸተሎ፣ ኣወል ጥራይ ስለ ዝበሎ ዘይኮነሲ እቲ ዲፕሎማት እውን ኢልዎ ነይሩ፣ ሓደገኛ ዝነበረ። ኣብዚኣ ሓንቲ ቪድዮ እያ ካብዞም ትግራይ ሊበርቲ ሜድያ ዝበሃል እያ ወፂኣ ዘላ። ስምዕዋ እንታይ እያ ትብል። ስምዕዋ ሕጂ። Leaders of the Wayane, and for them to come and brag about their heroic achievements in the struggle of Eritrea, is a joke, in my እንታይ ዝብል ዘሎ ፕሬዚደንት ኢሳያስ ኣብዚ መሲልኩም? እታ ሕቶሲ ኣብቲ ታሪክ ናይ ሰውራ ናይ ህዝቢ ኤርትራሲ መራሕቲ ናይ ወያነ ዓብ ኣበርክቶ ከም ዝገበሮም፣ ነቲ ቃልሲ ድማ ወሳኒ ነጥቢ ከም ዝነበሮም ኣብ ዝዛረብሉ ዝነበረ ግዜ፣ I think 2018 ድሕሪኡ ዝነበረ ብዙሕ ኢንተርቪው ዝገብርሉ ዝነበረ እዩ። ነዚ ድማ እቲ ዘረባ ንኩልና ከም ዝሕመና ዘሎ ንዝክር። ሓንሳብ ስርሒት ፈንቅል ባዕልና ኢና ሰሪሕናዮ፣ ሓንሳብ ናደውዝ ባዕልና ኢና ሰይርናዮ፣ ሓንሳብ ኩሉ ንሕና ኢና ጌርናዮ ክብሉ ከለዉ፣ ነቶም ኣብኡ ዝነበሩ ተቓለስቲ፣ ነቲ ሰውራ ናይ ኤርትራ ዝመርሑ ዝነበሩ እንታይ ክስምዖም ከም ዝኽእል ምግማቱ ኣሸጋሪ ኣይኮነን። ብዛዕባ እዚኣ ክዛረብ ከሎ፣ እዚኣቶም ብዛዕባ ታሪክ ናይ ሰውራ ናትና ክዛረቡ ከለዉ ሲ ፅንፅዋይ ወይ ከዓ ከምዚ ዋዛ ጥራይ እየ ዝርእዮ ኣነ። ምክንያቱ ሕጂ እንታይ ይብሎም? ከምኡ ዝብሉ ዝነበሩ እዮም ሕጂ ከጉርዑ ዝፍትኑ ዘለዉ። ስምዑ ሕጂ እንታይ ይብሎም? opinion, and many would blame us of creating this monster. ብዙሓት ሰባት ድማ ንዓና እዮም ዝነቕፉና። ነዚ ሞንስተር ዝብሎ ዘሎ፣ ነዚ ጋኔን ዝኾነ ስርዓት ናይ ህወሓት ይዛረብ ዘሎ፣ ነዚ ጋኔን ዝኾነ ሓይሊ ብምዕባልና ብዙሓት ንዓና ይነቕፉና እዮም ይብል ኣሎ። ንቐጥል። I have many Amhara friends who have been saying, "Well, you've created this monster." I remember one prominent Amhara blaming me for saying, "Why did you have to bring this monkey to this throne? This throne was supposed to be for lions in his own mind." እዚኣ ዘረባ ንብዙሕ ሰብ ከተጉርዕ ከም ትኽእል ርግፀኛ እየ። So ብዙሓት ኣምሓራ ኣነ ዝፈልጦም ከምኡ እውን ኣዕሩኽተይ ብተደጋጋሚ ከም ዝበሉኒ ኢሉ እንታይ ይብላ ኣሎ? ንስኻትኩም ኢኹም ነዚ ሞንስተር ወይ ከዓ ነዚ ጋኔን ስርዓት እዚ ዘቖምኩምልና ንስኹም ኢኹም። ካልኦት ድማ ሓደ ብፍሉይ ዝበለኒ ክነግረኩም እንተኮይነ ድማ ስለምንታይ ኢኹም፣ እዚኣ ክጥቀመላ እየ፣ እሱ ስለ ትጥቀመላ ተኻል፣ ስለምንታይ ኢኹም ነዞም ኣህባይ ኣምፂኹም ኣብ ኣዲስ ኣበባ ኮፍ ኣቢልኩምልና? እንተወሓደሲ እዚ ቦታ እዚ ኣንበሳ እዩ ክኾኖ ዝግባእ፣ ኣንበሳ ዘይተምፅኡልና ኣህባይ ኣምፂኹም ኣብዚ ቦታ እዚ ኮፍ ኣቢልኩምልና ብምባል እዩ ዝዛረብ ዘሎ። ሕጂ ሪኣክሽን ናታቶም ክንሰምዕ ኣለና። እሳ እሱ ዝበላ ዘይኮነሲ እቲ ብታሕቲ ዘሎ ሰብኣይ፣ I think ጎፉ ገለ እዩ ዝበሃል፣ ንሱ ዝብላ ክትግረሙ እዮም፣ ከምፃልኩም እየ። Why did you have to bring this monkey to this throne? This throne was supposed to be for lions in his own mind. Okay. እዚ ሰብ እዚ ጥዕና ዘለዎ ሰብ ኣይኮነን። ብሓቂ ክትሪኦ ከለኻ ቁሩብ ናይ ኣእምሮ ምዝንባል ዘለዎ። ኣብዚ ሓሊፍና ንረኣዮ ሕጂ። እዞም ድሕሪ ነዊሕ ምስ ተዛረቡ ዝግበር ስትራቴጂያዊ ዕድል ክህብ። የቐንየለይ። ሓደ ሕጂ ስምዕዎ፣ ንስ እቲ ላዕሊ ዘሎ ጥዑም መዝገቦ ዝበሃል ብዙሕ ታሪክ ከም ዝሰርሑ፣ ነቲ ህዝባዊ ግንባር ንሳቶም ከም ዘድሓንዎ ገለ መለ እዩ ዝዛረብ ነይሩ። ሕጂ ምዝንባዕ ናይ ታሪክ ስለ ዝኾነ ኣብዚ ከቃልሖ ኣይደልን እየ፣ ታሪክና ኣይጠፍኣናን እዩ። ሕጂ ንስምዓዮ፣ እዚ ሓደ እቲ ትኽክለኛ ዘረባ ዝዛረብ ስምዕዎ ሕጂ። ሓደ መቸም ፆታ ጥዑም እንድዩ። ብግዜ ደርጊ ደቃ ቀቲሉላ ደርጊ ሓንቲ ሰበይቲ። ስለዚ ሓዚናቶም ሰባት ኣይ ደርጊ ደቂ ቀቲሉልኪ ኢሎም። ደግ አረገኝ፣ ደግ አረገኝ። ምክንያቱስ ለሱ የሚቃወም ልጆች አልወለድኩም ኢላ። እዚ ከዓ ኢሳያስ ማንኪ ዝበሎም ደግ አደረገ፣ ኣበጀወ። እዚኣቶም ዘሕዝኑ፣ መዓንጣኻ ዝቆርፁ፣ ህዝቢ ኤርትራን ሻዕብያን ፈልዮም ምርኣይ ዝኣበዮም ፀማማት እዮም መራሕትና። ካሊእ ቃል የብለይ። ህዝቢ ኤርትራ ሓውና እዩ። እወ፣ ህዝቢ ኤርትራን ሻዕብያን ግን ፈሊኹም ክትርእዩ ዘይከኣልኩም ደናቁር፣ ኣብዚ ኩሉ ውድቀት ወዲቕኩምና ዘለኻትኩም ንስኻትኩም ኢኹም። ሻዕብያ ካሊእ እዩ፣ ኢሳያስ ካሊእ እዩ፣ ህዝቢ ኤርትራ ካሊእ እዩ። እዚ እኳ ፈላሊኹም ምርኣይ ኣብይኩም። ተሕዝኑ። ማንኪስ he is absolutely right። ንስኻትኩም 500 ወያነ ክንዲ ሓደ ኢሳያስ ኣይኾንኩምን። Because you are monkeys. I fully agree with ኢሳያስ። You are monkeys. ንህዝብኩም ኩሉ ውድቀት ዘውደቕኩም እሞ ኣሕዋትና እዮም፣ ኣሕዋትና እዮም እናተባሃለ እዩ ዝኩሉ ውድቀት ተዛሪብና፣ መልሓስና ጨጉሪ ክሳዕ ዘውቁል ኣቱም ሰባት እየ እናበልና ተዛሪብና፣ ሰምዐና ስኢና፣ ኣጠንቂቕና ሰምዐና ስኢና። ሕዚ ግን ማንኪ ይብለኩም ኣሎ፣ ኣበጀወ። ካብ ማንኪ እውን ንታሕቲ ሓሰኻ ኢኹም ንስኻትኩም። ዘሕዝን እዩ ብጣዕሚ፣ መዓንጣኻ ዝቆርፅ እዩ ክትሰምዕ ከለኻ። ኣነ እንታይ ምክስኸሉ እየ? መዓንጣይ ሓሪሩ እዩ። በዚ ኩነታት እዚ መዓንጣኻ ዘሕርር እዩ። እናረአዩ እናሰምዑ፣ ከም ዝበልካዮ ገና በረኻ እንተለዉ ጀሚሩ ክንደይ ዕንቅፋት ይኸውን ከም ዝነበረ፣ እኽሊ ናብ ትግራይ ከይሓልፍ ዝገበሩ ወንጀላት እናረአዩ፣ እሳቶም ግን ሓንጊሮም ሓዚሎም በቲ ኩሉ ናይ So በቲ ኮይኑ በቲ፣ እቲ ዘረባ ሰሚዕኩም ኣለኹም። ኩሉ እቲ ዝብሎ ዘሎ ሕርቃኑ ንምግላፅ እምበር ጅግንነት ናይ ህዝቢ ኤርትራ ንምግላፅ ኣይኮነን። ብተደጋጋሚ ነቲ ህወሓት ምስ ህዝቢ ክሓቕፍዎን ክጠምርዎ እናፈተኑ ከለዉ፣ ነቲ ህግደፍ ግን ካብ ህዝቢ ክፍለ ወይ ሻዕብያ ካብ ህዝቢ ክፍለ እዮም ዝደልዩ። ሻዕብያ ማለት እኮ እታ ቃል ፅቡቅ ጌርካ እንተፈሊጥካያ ህዝቢ ማለት እኮ እዩ። ሻዕብያ ኢልኩም ክትገልፅዎ ከለኹም ነቲ ውድብ ኦልሬዲ ህዝቢ ኢኹም ትብልዎ ዘለኹም። ሸዓብ ካብ ዝብል ቋንቋ ናይ ዓረብ ዝመፀ እዩ። ስለዚ እታ ቃል ንባዕልኹም ንስኹም ትጥቀሙላ ኩሉ ግዜ ሻዕብያ ክትብሉ ከለኹም ሻዕብያ ማለት ህዝቢ ማለት እዩ። ስለዚ ዋይ ድማ ህዝቢ ንዑ ዝሕግዞ ዘሎ በቲ ናትኩም ፕሮፓጋንዳ። ካልእ ድማ እቲ ትገብርዎ ዝነበርኩም ፖለቲካዊ ኣሰራርሓ ብፍላይ ነቲ ህዝቢ ኩሉ ከምቲ ኣቐዲመ ኣምፅኤልኩም ፀናሕኩ በብሓደ ከነውፅኦ ኢና፣ እቲ ህዝቢ ሽዑ እቲ ሃገር በይና ምስ ተረፈት ክንወስዳ ኢና ትብልዎ ዝነበርኩም ኣጀንዳ ኣይሰርሐን። እቲ እሱ ንዑ ንምስላጥ ተኸተልኩሞ ዕፅዋ እገዳ ኣብ ልዕሊ እቲ ኤርትራዊ እውን ነቲ ህዝቢ ቀቲሉ ቀንዲ፣ ነቲ ህዝቢ ሃሪሙ ቀንዲ፣ ነቲ ህዝቢ እዩ ኣድሚዎ መሊሱ ከም ዝሕንሕን ገይርዎ። ስለዚ ካብኡ ድማ እዚ ኣብ ውሽጢ ዝገበርኩሞ ክኸውን ከሎ ኣብ ደገ ዝግበር ዘሎ ናትኩም ኣጀንዳ ድማ ንስማዕ ሕጂ። ሓውና ናትናኤል፣ ናትናኤል ኣስመላሽ ብዙሕ ግዜ ትኽክለኛ ትግራዋይ እዩ። ትኽክለኛ ትግራዋይ ከም ትኽክለኛ ትግራዋይ ድማ ኣክት ትገብር። ህዝቢ ንህዝቢ ፍቕሪ ክህልዎ ኣሎ ክበሃል ከሎ ድማ ዘኽብረካ ምስ ዝኸውን ምስ ክብሪ ዘለዎ እዩ። ሕጂ ስምዕዎ፣ ሓንቲ ቪድዮ ኣምፂኡ ነይሩ። እንዳ ጸልማት መጻኢ ሻዕብያ ኣብ ኲናት ተዓዊቱ ኣይፈልጥን እዩ ይብሉና ኣሎ። ረእይዎም እዚኦም፣ እዚኦም ከዓ ዓዲ ክመርሑ እዮም ዝሓስቡ ዘለዉ። ጽባሕ ኣብ ኤርትራ መንግስቲ ሻዕብያ ታሪክ ፈፂሙ ኣይፈልጥን እዩ፣ ስዒሩ ይፈልጥን እዩ። መን ክብል ፀኒሑ ኣቐዲሙ? መራሕቲ ናይ ህወሓት። ልክዕ እቲ መራሕቲ ናይ ህወሓት ዝብልዎ መን እዮም ዝደግምዎ? ሕጂ ባዕሉ የምፅኣልና ኣሎ ኣስመላሽ። ኣነ እኳ ኣይረኣኽዎን ኣብዚ ናቱ ሸር ስለ ዝገበረለይ። ተቐይሩ ስልጣን ክሕዙ ሓስቡ ኣሎ። ብደም ትግራዋይ፣ ቀደም ብደም ትግራዋይ ነይሩ ኣብ ኤርትራ ስልጣን ክቕይሩ ዝሓስቡ ነይሮም። ሎሚ ድማ ምስ ዶክተር ኣብይ ኮይንና ክንሰርሕ ኢና ኣብሉ ኣለዉ። ምስ ዶክተር ኣብይ ኮይንና ክንሰርሕ እንድሕር ኮይንና ግን ዶክተር ኣብይ ዝበልናዮ ክሰምዕ ኣለዎ። እቲ ድፍረቶም ከዓ መዓት እዩ። ኣብ ኣርባዕተ ብኣርባዕተ ትኸውን ገዛ ተዓፂኻስ ንዶክተር ኣብይ ፕሪኮንዲሽን ኣቐሚጥካስ ያኢ ክትዋግአለይ። እቲ ዘሕዝነኒ ነገር ግን ሻዕብያሲ ኣብ ኲናት ተዓዊቱ ኣይፈልጥን እዩ ኢልና እዚ ዓርክና እዚ። ብኣምሓርኛሲ እንታይ እዩ ዝበሃል? እዚ ዓይነቱ እዩ መስለኒ። ስምዑና። ኪሎ ሜትር ብድሕሪት ኮይኑ እተው ዝብል እዩ። በቲ ሓደ ኢሳያስ ከይኩሪ ናብ ኩናት ክንኣቱ ኢና ሕራይ ኢሎም። በቲ ሓደ ከዓ ህይወቶም ከይጠፍኡ 40 ኪሎ ሜትር፣ 30 ኪሎ ሜትር ኮይኖም ቆልዑ ጥፍዮም። በዓል ረመዳን ኣውሊያ፣ በዓል ሓሊባይ፣ እዞም ኩሎም ቆልዑ ጥፍዮሞም። ኣብ ሓደ ጎቦ ኮይኖም 30 ኪሎ ሜትር እቶ ብለካ ኣለኹ ወዲ ርግምቲ ከይትምለስ እንዳበሉ ጥፍዮሞም። በቃ እዚ ዶኩሜንት ኣሎ ምስ ተጋሩ ፅባሕ ንግሆ ዝርግሕዎ እዩ። መስሓቅ ዝኾነ፣ መስሓቅ ዝኾነ ኩናት ኣካይዳ ሻዕብያ። ተዓዊትና ገለ ዝብለካ መስሓቅ። ቆልዑ ካቢነት ከይወረዱ፣ ድፋዕ ከየትሓዘቶም፣ ስትራተጂ ከየትሓዘቶም፣ ቦታ ከየትሓዘቶም። በቃ ፌደራል ምስ ኣተወ ተተሓጒባ ድሕሪኡ ክትኣቱ። ቆልዑ ምስ ተታሕዙ ከዓ ቻው ኣይናትናን። ዘሕፍር እዩ ነይሩ ብጣዕሚ። ሕጂ ከዓስ በዓል ረመዳን ኣውልያይ በዓል ሓሊባይሲ ኩናት ክመርሑ ገንዘብ ምስራቅ ዝለመዱ፣ ምንዝርናን ገለመለ ስነ ምግባራዊ ስራሕ ዝለመዱ፣ ጤል ሓሪድካ ምብላዕ ዝለመዱ፣ እዚኦም እንታይ እዮም ክመርሑ? ዋላ ሓንቲ። ቆልዑ ግን ክነግረካ ፅባሕ ንግሆ እዚ ተፃሒፉ ተደሪሱ ኣይውዳእን ብህይወት። ያ ተመሳሳሊ ቋንቋ ኢና ንሰምዕ ፀኒሕና። ንምንታይ የምፅኣልኩም ኣለኹ? I know ከምዚ ክትሰምዑ ከም ዘይትደልዩ፣ ግን these are the ideology። እቲ ውግእ ከም ቀደም ከይመስለኩም፣ እቲ ውግእ ናይ ቀደም ኣብ ድፋዕ ኬድካ ጥራይ ነይሩ። ሎሚ እቲ ውግእ ኣብ ሶሻል ሚድያ እዩ ዘሎ፣ እቲ ዝዓበየ ውግእ። እሱ ከዓ እንታይ እዩ? እቲ ናራቲቭ ወይ ከዓ እቲ ዛንታ፣ እቲ ሰብሲ እንታይ ይሰምዕ? ንሰብ ፕሮፓጋንዳ ኣሜሪካ ትጥቀመሉ ዘላ ንኣማኢት ዓመት ኣስሪሕዋ ዘሎ ስለምንታይ እዩ? ሓሶት ምዃኑ ይፈልጡ እዮም፣ ግን ከም ዝሰርሕካ ይፈልጥዎ እዮም። ተረዲኹምኒ ኣለኹም? ንሓንቲ ሃገር ከቃፀልዋ ክደልዩ ከለዉ ሂማን ራይትስ ዎች ከምዚ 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 ከም ዘሎ ኢሎም ዛንታ ይፅሕፉ፣ ኣብ ቲቪ ይመፅእ ይዝረብ ገለመለ፣ ድሕሪኡ ቦምብ ይገብርዋ። ምክንያቱ ከምኡ ክኸውን ስለ ዘለዎ። እዚኣቶም ድማ መበገሲ ናታቶም መሳርሒ ናታቶም ስለ ዝኾኑ ስምዕዎ ዝብሉ ዘለዉ። ንኤርትራስ ብደለኻ ክትከሳ ትኽእል ኢኻ፣ ብወታደራዊ ሓይሊ ክትከሳ ኣይትኽእልን ኢኻ። ምክንያቱ ወታደራዊ ሓይሊ ናይ ኤርትራ ኣብቲ ዝፀንከረ ኩነታት እውን ሰርቫይቭ ዝገብር ዘሎ ነቲ ሃገር ኣውሒሱ ሒዙ ዘሎን እዩ። ስለዚ ሓደ ሰብ ከም ዝፈሸለ ኣይዲዮሎጂካሊ ፖለቲካሊ ከም ዝፈሸለ ስለምንታይ እዩ ብኸመይ ትፈልጥ መሲልካ? ኣብ መሬት ዘሎ ክውንነት ክነፅግ ተፈቲኑ። ኣብ ትግራይ ኣትዮምሲ ክልተ ግንባራት ተዋጊኦም ነይሮም። መን እዩ ተሳዒሩ፣ መን እዩ ተማሪኹ፣ መን እዩ ወዲኡ፣ መን እዩ ዘይተሳዕረ? I don't know። ንመን እዮም ክእምኑ ዝፍትኑ ዘለዉ? ክንደይ ግዜ ኢኻ ክትሰዓር፣ ክንደይ ግዜ ኢኻ ክብርዕን? እታ ኣይዲዮሎጂ ናትካ ንእሽተይ ንስማዕ እሞ ድሕሪኡ ኣብቶም ናይ ቀንዲ ናይ ኤርትራውያን ኢለ ዝቐረብክዎ ክንሰግር ኢና። ይኣኽለና ከማን፣ I think ካብዚ ንላዕሊ ምስማዕ ኣየድልዮምን እዩ። ምክንያቱ ተመሳሳሊ ዛንታ እዮም ክደጋግሙ። ሓንቲ ግን ኣላተው፣ ሓንቲ ኣላተው። ኣዲስ ኣበባ ኣለዉ። ክዕሉኻ ከለዉ ሓላፊ ናበይ ከም ዝጠፍአ እዮም ዝብሉ። ሽሙ ይንፈልጦን። ብግቡእ ኣኼባ ገይሮም ከማንሲ ነዚ ስትራተጂ ነዚ ኩናት እዚ ንሕና ኢና ክንመርሓኩም ኢሎም ከማን ኣይላለይዎም። ሕጂ እዞም ሰረቕቲ እንቋቑሖ ገለ መለስ እዚኦም እዮም ኩናት ክመርሑ ሕጂ ኢሳያስ ዝብል ዘሎ። ኢሳያስ ከኣ ሳልሳይ ወራር ርኢና ኢና። ዓሰብ ገዲፍዋ ጃኬቱ ሒዙ ንስዑድያ እዩ ነቒሉ። ንሳልሕ ዑስማን ንሃይለ ሳሙኤል ውፁ ኢልዎ። ሕጂ እዚኦም እዮም ስክፍታና ንዓና። በቃ ብሓሳብ ይኹን ብኹናት ይኹን ተዓዊቱ ይፈልጥ። ብሓሳብ ይኹን መሪሕነት እዩ ወሳኒ። ኢሳያስ ከዓ በቃ ብሓሳብ ይኹን ብኹናት ይኹን ተዓዊቱ ይፈልጥ። ስግኣትና ከዓ እዚ እዩ ንዓና። So ከም ትሪእዋ ዘለኹም እቲ ዘረባ ከምዚ እዩ። እስኪ ድገማ። በቲ ኮይኑ በቲ ኢሳያስ ኣብ ቀርኒ ኣፍሪካ እቲ መራሒ ናቶም ብለኩም ፀኒሑ እኮ፣ 500 መራሕቲ ናይ ህወሓት ተጨፍጪፍኩም ክንዲ ኢሳያስ ኣይትመፁን ኢኹም ይብል ነይሩ። ኢሳያስ ፅልኣዮ ፍተው፣ ኣነ ነዊሕ እውን ኣንፃሩ እየ ነይረ። ስቲል ኣብ ፖለቲካዊ ብዙሕ ነገር ክቕየር ከም ዘሊ ይፈልጥ እየ። ባት ኣብቲ መትከል ናቱ ኣሚኑ ዝቃለስ ብዙሕ ግዜ ድማ ነኺሱ ስለ ዝኸይድ ንሱ ዝመርሖ ውድብ ተዓዋቲ ኮይኑ ኣሎ። እዚኣ ፍተዎ፣ ፅልኣዮ፣ ኣድንቆ ኣይተድንቆ፣ this is a reality, fact እዩ እዚ። ኢቭን ነዚ ኣሜሪካ ምሉእ ኣብ ጎኒ ህወሓት ኣጆኹም እናበሉ ዘጣቅዕሉ ዝነበሩ እውን እኮ ኣበርዒኖሞ እዮም። መን እዩ ኣብዚ እዋን እዚ ፋሕፋሕ ኣትይዎ ዘሎ? ኢቭን ንኣቢ እውን ረእይዋ ከመይ በቲ ኩነታት በፂሑ ኣሎ። ነቲ ክውንነት ተቐቢልካ እንተኸይድካ ጥራይ ኢኻ ውፅኢታዊ ስራሕ ክሰርሕ ትኽእል። Let's stop here. ንሪምና ምኩማት ናትና እውን ባህሊ እዩ ስለ ክብራ ምማት። ዓሻ ዘይመስሎ በሃም ዘይፈለጠ መን ከሎ ካብ ነብሱ ስሙ ዝፈለጠ። ንሶም ይበሉ ንሕና ሞለና ኣብ ዓይና ነገር ደም ኣንጠብጢብና። ንሶም ይፍርሑ ንሕና ሞገና ብቻ ሰለፍካ ረሃፃ። ኣብዚ ኣሎ ሕጂ ጥዑም መወዳእታ፣ ኩሉ ግዜ ብጥዑም ናይ መወዳእታ ከይረኣኹም ከይትኸዱ ብፅቡቅ ክውድእ ስለ ዝደሊ፣ ሕጂ ፅቡቅ ዝኾነ ዲስካሽንስ ናይ ደቂ ሃገር ንስማዕ። ዝተፈላለየ መደባት። ቅድሚ ምጅማረይ ኣብ ሰቲት ሚድያ እያ ዘላ እዚኣ ቪድዮ እዚኣ። ሰቲት ሚድያ ዝገብርዎ ዘለዉ ስራሕ ነቲ ህዝቢ ኣብ ሓደ መድረክ ንምፍጣር ብጣዕሚ ዘገድስ እዩ። ፕሊዝ ኬድኩም ላይክ ፈሎው ግበርዎም። ግብርዎ ፀናሕኩም ከታተሎ ፀኒሖ እሞ ርግፀኛ እየ፣ ፅቡቅ ናይ ይህን ሚህን ምብህሃል፣ ሲቪል ዲስኮርስ፣ ጭዋ ምብህሃል ዶ ክንብሎ፣ ጭዋ ዘተ ከም ዝህልወና ከዓ ኣይጠራጠርን። ኦኬ፣ ብጣዕሚ ፅቡቅ። ሎሚ ኣብ ንገብሮ፣ ብዙሕ ግዜ ኣብ ከምዚ ዓይነት፣ ካብ ኣብ መንጎ ካብ ክልተ ዝተፈላለዩ ፖለቲካዊ ኣጠማምታታት ዝፀንሑ ሰባት ብሓንሳብ ክተምፅእ ከለካ ኣብዚ ሚድያታት ትፅቢት ዝግበር እንታይ እዩ? ክትዕ ክትገብር፣ እዚኣ ቀያሕ እያ፣ እዛ ፀላም እያ፣ እዚ ትሽዓተ እዩ፣ እዚ ሽዱሽተ እዩ ክትበሃል እሞ፣ ከምዚ ርሱን ክትዕን ሓደ ሓደ ግዜ ባእስን እዩ ዝፅበ። ግን ኣብዚ እዋን እዚ ዳርጋ ነቲ መድረክ ንሰግሮ ዘለና ኮይኑ እዩ ዝረኣየኒ። ምክንያቱ ቀዳምነት እታ ሃገር ክትህሉ ኣለዋ። እታ ሃገር ምስ ትህሉ፣ እታ ሃገር ከም ሃገር ምስ ትቕፅል ኢና ፖለቲካዊ ድዩ ክንኡ ዝኸዱ ክትዓት ክንገብር ወይ ክንገብረሉ ንኽእል መድረኻት ክንፈጥር ንኽእል። ሕጂ ግን እቲ ከመይ ጌርካ እቲ ዝፀንሐ ሃጓፍ ወይ ከዓ ዝፀንሐ ጠማምታታት እናፅበብካ፣ እቲ ዘሎ ዝተፈላለዩ ፖለቲካዊ ርእይቶታት ከዓ እናኽበርካ ናብቲ ዝሓሸ ሃገራዊ ረብሓን ቀፃልነትን ወይ ሃገራዊ ረብሓን ቀፃልነትን ዘውሕስ ኩነታት ወይ ኩነት ትሰግር ዝብል ምድህሳስ እዩ። ምናልባት ናይ ሎሚ መደብና ኣብ ክልተ ምድብ መዲበ ኣለኹ ወይ ኣብ ክልተ ካታጎሪ መቒለ ኣለኹ። ንሱ ድማ እቲ ቀዳማይ ምፍጣር ወይ ክውን ምግባር እዩ። ምናልባት ኣብዚ ሓበራዊ ባህጊ ኣተኪረ፣ ኤርትራ ብዛዕባ ፖለቲካዊ ስርዓት፣ ኣብ ኤርትራ ዘሎ ፖለቲካዊ ስርዓት ኣመልኪቱ ዝተፈላለየ ኣረኣእያታትን ጠማምታትን እኳ እንተሃለወ፣ ከመይ ጌርና ኢና ነዚ ዝተፈላለየ ጠማምታታት ወይ ከዓ ኣረኣእያታት ናብ ሓበራዊ ሃገራዊ ረብሓታት ከገልግል ከም ዝኽእል ክንገብር ወይ ኣብ ምግልጋል ሓበራዊ ሃገራዊ ረብሓታት ከነውፍሮ ንኽእል ወይ ከነሰልፎ ኣገደስቲ ሕቶታት ናይ ኣገደስቲ ሰባት እዮም። ንስማዕ ሕጂ። ንኽእል ዝብል ካብኡ ክንጅምር። ምናልባት ስሌማን ቪድዮ፣ ኦኬ። ስሌማን ብዙሕ ግዜ ኣብዚ ገዛ ስለ ትቐርብ፣ ካብ ዝቐረባ ግዜ ናብዚ ገዛ ክመፅእ ዝፀንሐ ዝጀመረ ጋሻ ክንጅምር። ኤልያስ ኣማረ፣ ከመይ ጌርና ኢና ነዚ ዝተፈላለየ ኣረኣእያታት ኣብ ሓበራዊ ሃገራዊ ረብሓታት ከነሰልፎ ንኽእል ወይ ንሓበራዊ ሃገራዊ ረብሓታት ከገልግል ክንገብሮ ንኽእል፣ ዝተፈላለዩ ፖለቲካዊ ጠማምታት ዘሎ? ኤልያስ። እቲ ጋሻ ክጅምር ኢልኩም ቅድም። ሕራይ፣ መቸም እቲ ቀንዲ እቲ ካልኣይ ክፋል ናይ ዘተና ሕጂ ብመንፅር ረብሓታትን ስግኣታትን ናይ ሃገር ኢኻ ትብል ዘለኻ። ኣብ ክልቲኡ ፍልልይ ዘለና ይመስለኒ። ማለት ሲ ሓበራዊ ዝጠምረና ሓሳባት ኣሎ። ነዛ ሓንቲ ዘላትና ሃገር ብገዚፍ መስዋእቲ ናፅነታ ዘረጋገፀት፣ ብክቢድ ሓርጎፅጎፅ ክንሓልፍ ዝፀናሕና ነቲ ልኡላውነትና ንምዕቃብ፣ ረብሓ ሃገር ከመይ ጌርና ንዕዝዝ፣ ስግኣታት ንሃገርና ኤርትራ ከዓ ከመይ ጌርና ንንኪ ኣብ ዝብል ሲ ኣነ ርግፀኛ እየ ምስ ሓወይ ሱሌማን ዝፈላለ የብልናን። ክልቴና ሲ ንረብሓ ሃገር ክንዕዝዝ፣ ረብሓ ሃገር ክንቐድም፣ ነቲ ሃገርና ዝመፃ ተፃብኦታትን ስግኣታትን ከዓ ከመይ ጌርና ንኪና እታ ንብህጋ ዲሞክራሲያዊት፣ ፍትሓዊት፣ ስልጥንቲ፣ ምዕብልቲ ኤርትራ ንቕድሚት ንወንጭፍ ኣብኡ ሲ ሓባራዊ መረዳእታ ዘለና መስለኒ። ርእይቶይ እቲ ምናልባት ሽግር ኮይኑ ዝፀንሐ ዶ ክንብሎ ዝሓለፍናዮ መድረኽ፣ እዚ ፎልስ ዳይኮቶሚ ናይ ደንበ ተቃውሞ፣ ደንበ ደገፍቲ ገለ ዝብል። ኣብ ሃገር መፂእካ ሲ ተቃውሞ ደጋፋይ ዝበሃል የለን። ኩልና ደገፍቲ ናይ ሃገርና ኢና። እቲ ካብኡ ዝቕፅል ከዓ ብዙሕነት ናይ ኣረኣእያ፣ ፈላላይ ክህልወና ማለት ብዙሕነት ናይ ኣረኣእያ ከም ቅቡል ወሲድና፣ ዝተፈላለየ ኣረኣእያ ክህልወና ከዓ ርሑብ ወይ ፍቑድ ወይ ድማ ዌልካም ድዩ ኢልና ንረዳዳእ መስለኒ። እዚ ስልጡን ፖለቲካዊ ባህሊ እዩ። እዚ ኣብዚ ዝፈላለ ክህሉ ኣይክእልን እዩ። ምናልባት እቲ ኢማጂነሪ መጋርጃ ዶ ክንብሎ፣ መንደቕ ከማን ብዙሕ ከይነትርራ መጋርጃ እንተበልና ይሓይሽ። እቲ መጋርጃ ግልህ ኣቢልና ኣብ ሓደ መድረኽ ከምዚ ኢልና ይህን ይህን ክበሃል ከለና ካብዚ ዝዓቢ እንታይ ቁም ነገር ኣሎ? እዚስ ኣቐዲምና እውን ክንገብሮ ዝግብኣና ዝነበረ እዩ በሃላይ ኣነ። ቶወርድስ ዳት ከዓ ናብኡ ዝያዳ ንቕድሚት ክንስጉም እዚ ሓበራዊ ዘተ ናይ ምብህሃል ናይ ይህን ይህን ሲ ናይ ልዝብ ክንኩስኩሶ ኣለና፣ ነርቸር ክንገብሮ ኣለና። ኣብዚ ከዓ ክልቴና ብዙሕ ዝፈላለ ነጥብታት የብልናን መስለኒ። እዚ በቲ ፖዚቲቭ ዝያዳ ጀሚረ፣ እቲ ዝፈላለ ዝበሃል ከዓ ኣብቲ ክትዕ ኣብ ልዝብ ንገብሮ እናበልናዮ ፃወታ፣ I think እዚ እቲ መድረክ ዝጠልበና መስለኒ። ኦኬ፣ ብጣዕሚ ፅቡቅ። ኢንጂነር ስሌማን ኣደም፣ ምናልባት ኣብ ኤልያስ ሰማረ ክብሎ ዝፀንሐ ተወሳኺ ክትገልፅ። ሓወይ ኤልያስ ክብሎ ዝፀንሐ ምድጋም እንተኸይከውን፣ ኮመንት ክገብረሉ ወይ ኣብዚኣስ ፈላለየላ ዝብል ነጥቢ ከምዘየለ እሞ ጥራሕ ከም ዝሰማማዓሉ ብኣ ክሓልፍ፣ ምክንያቱ ነቲ ግዜ እውን ንምቁጣብ። He spoke for all of us እሞ ግድነት እዩ። እቲ ብዙሕ ከይተንሰብኦ ከማን ኣድላይ ብዙሕ ኣይመስለንን። ሓደ ሓደ እዋን ተፀራሪ ሓሳብ ክህሉ ይኽእል እዩ። ክሳብ ኣብ ንቡር መኣዲ ሓሳብ ክላሽ ኦፍ ኣይዲያስ ክሳብ ዝኾነ፣ እቲ ዝመፅእ ምዕባለ እውን ውፅኢት ናይዚ ክላሽ ኦፍ ኣይዲያስ ስለ ዝኸውን፣ ንገዛእ ርእሱ ብዙሕ ክስጋእ ዝግብኦ ነገር ኣይኮነን። ከመይ ጌርና ንዕኡ ማኔጅ ንገብሮ፣ ከመይ ጌርና ንዕኡ ነመሓድሮ፣ ከመይ ጌርና መድረክ ንፈጥረሉ፣ ነቲ ናይ ሓባር ዕላማ ሓንቲ ወይ ኢላ ፅቡቅ ገይሩ ክገልፆ ፀኒሑ እቲ እስኻ እውን ኢልካ ጌርካ ካብቲ ናትካ መእተዊ ነቲ ኩላትና ንሰማማዓሉ ሃገራዊ ረብሓ በዚኣ ዶ ዝያዳ ኣቺቭ ክንገብሮ ንኽእል፣ ክንዕውቶ ንኽእል፣ ክነረጋግፆ ንኽእል በዚኣ። ከምዚኣ ትሪእዋ ዘለኹም ከድኩም ራይዋ ነዋሕ ቪድዮ እታ፣ እቲ ፍቕሪ ዘለዎ ዲስካሽን ጥራይ ከርእየኩም ደልየ። ሓሳባት ፍልልይ ክህሉ ይኽእል፣ ፖለቲካዊ ኣረዳድኣ ፍልልይ ክህሉ ይኽእል፣ ግን ሓንቲ ሃገር እያ ዘላትና፣ ሓደገኛ ዝኾነ ዞባ ድማ እዩ ዘለና ኣብ ጥቃና። ስለዚ ተጠንቂቕና ኣስተውዒልና ንክንከይድ ክሕግዘና ስለ ዝኽእል፣ ልቦና ክበና ስለ ዝኽእል እየ ናባኹም ዘምፅኣ ዘለኹ። ኣብ ካልእ ገለ ክፋል ናታ ኣገዳሲ ዝረኸብኮ ነይሩ፣ ግን ከይነውሓና ኣብ ካልእ ግዜ ከምፅኣልኩም እየ። ናይ ሎሚ ኣርእስቲ ግን ንከምዚ ዓይነት ንኩሉ ዓይነት ዘሎ ፍልልያት ሓቂፍና ሓንቲ ሃገር እያ ዘላትና፣ መንገዲ ክንፈጥር ክንክእል ኣለና፣ ብሓደ ክንሰርሕ። እቲ እንኮ ምስጢር ናይቲ ህላወን ቀፃልነት ናይዚ ሃገር ድማ ሓድነት ናይቲ ህዝቢ እዩ። ኩሉ ዝከኣለና ድማ ነቲ ሓድነት ኢልና ክንሰርሕ ክንክእል ኣለና። ጓል መንገዲ ክፈላልየና የብሉን። ኣይኖ ብዙሕ ሓደ ሓደ ፍልልያት ይርኢ ኣለኹ፣ ናብትን ናብትን ዘብል ኩነታት ወላ እውን ኣብ ገለገለ ወገናት ይመፀኒ ኣሎ፣ ግን ኢደይ ክእትወሉ ይደልኒ ኣነ። ኣነ ኣብታ ዘላትኒ ክቕፅል እየ ዝመርፅ። And I hope ገለ ነገር ሓገዝ የበርክት ክኸውን። ምናልባት ኣዝየ ደንጉየ ከም ዝመፃኹ ናብዚ መድረክ እዚ ይፈልጥ እየ። ኣነ ግን ካብታ ዘለኹዋ በታ ዓቕመይ ከበርክት ክፍትን እየ። ናይ ሎሚ ኣርእስቲ ድማ ኣብዚ ክንውዲ ኢና። ከም ወትሩ ናትኩም ደገፍ፣ ናትኩም ሓገዝ፣ ናትኩም ላይክ ምግባር፣ ሼር ምግባር፣ ኣባላት ናይዚ ቻነል ምዃን፣ ሳብስክራይብ ምግባር ኩሉ ግዜ ሕቶ የድልየኒ እናበልኩ ናይ ሎሚ ኣርእስቲ ኣብዚ ክውዲ። ኣብ ካልእ ክሳብ ንራኸብ ፀፅቡቕ እናተመነኹ ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ልበይ ዝምነዮ ሕልመይ ድህንተዮ በልትኪ ማዕሪግኪ ብዓይነይ ክሪዮ ጥዑም ከስምዓኒ ጎይታይ ለሚነዮ ዓደይ ኣብ ደመያ ኢለ ነጊረዮ ዓደይ ኣብ ደመያ ኢለ ነጊረዮ።